ማርያም ትበሃል ንእሽቶ ጓል ኣብታ ንኣባ ሓጓ ኣብርሃም ዝተማጻብዓላ ምድሪ ትርከብ ንእሽቶ ዝተረስዐት ዓዲ ናዝሬት እያ ኣብያ። እዛ ምድሪ እዚኣ በቲ ሓያል ሃፀያዊ ግዝኣት ሮማ ትቆጻጸር ብሄሮደስ ድማ ትመሓደር ነበረት። እዚ ርህራሄ ዘይብሉ ገዛእ እዚ ብሰኔት ሮማ ንጉስ ኣይሁድ ዘውዲ ደፊኡ ሮማ ነቲ ዞባ ንምውሓስ እዩ። ማርያም ካብ ትሑት ሃብቲ ዝነበሮምን ብኽብሪ ዝተባረኸትን ስድራ ቤት እያ መፅያ። ኣብ ውሽጢ ታሪክ ህዝባ እያ ዓብያ። ኣምላኽ ንዓለም ብኸመይ ከም ዝዛረባን ነቶም ቀዳሞት ደቂ ሰባት ኣዳምን ሄዋንን ኣብ ፍጹም ሰላም ዘለዎም ገነት ከም ዘቐመጦምን ተማሂራ ነይራ። ኣዳምን ሄዋንን ብመታለሊ ተመን ተታሊሎም ካብቲ ዝተኸልከለ ፍረ ብምብላዕ ኣብ ልዕሊ ኣምላኽ ሓጢኣት ገበሩ። ሓጢኣቶም ንሰላም እቲ ገነት ኣፍሪስዎ። ኣብ ፍጥረት ኣምላኽ ቃንዛን ሞትን ኣእተወ። ኮይኑ ግና ማርያም ኣዳምን ሄዋንን ካብ ገነት ከም እተሰገጉን ኣምላኽ መብፅዓ ከም ዝሃቦምን ተማሂራ እያ። ከምኡውን ሓደ መዓልቲ ሓደ ዘርኢ ሄዋን ንርእሲ እቲ እኩይ ተመን ከም ዝጭፍልቆ። ማርያም ከመይ ገይሩ ኣምላኽ ንኣብርሃም ካብ ቤቱ ወፂኡ ንምዕራብ ናብ ከነኣን ክኸይድ ከም ዝፀውዖ ተማሂራ። እግዚኣብሔር ንኣብርሃም ከም ከዋኽብቲ ዝበዝሑ ዘርኢ ገዛ ክትብሎ ትኽእል መሬት መስመር ወለዶ ነገስታት ብመስመሩ ቢሉ ድማ ንብዘላ ዓለም በረኸት ክኸውን ቃል ኣተወሉ። ማርያም ኣምላኽ ነታ መብፅዓ ብኸመይን ወለዶታት ከም ዝዓቀባ ተማሂራ እያ። ዘርኢ ኣብርሃም ኣብ ግብፂ ባሮትን ተገፊዖምን ኣብ ዝነበሩሉ እዋን እግዚኣብሔር ንሙሴ ከናግፎም ኣተንሲእዎ። ማርያም ኣምላኽ ንህዝባ ካብ ሞት ንምድሓን ደም ሓደ ርስሓት ዘይብሉ ገንሸል ብኸመይ ከም እተጠቕመ ብምዝካር በቲ ተመቕለ ማያት ቀይሕ ባሕሪ ኣቢሉ ናብ ሓርነት ከም ዝመርሖም ብምዝካር ፋሲካ ተኽብር ነበረት። እግዚኣብሔር ሕጉ ክህብን ምስ ህዝቡ ኣብ ቃል ኪዳን ከጠርነፍን ብሓውን ደበናን ዝወረደሉ ጎቦ ሲናይ ዳርጋ ነጎዳ ክትሰምዕ ትኽእል ነበረት። እግዚኣብሔር ምስቶም ሰባት ኣብ ማህደር ተቐመጠ። ኣብ በረኻ መንገዲ እንዳርኣየ ናብ ምድሪ ተስፋ መሪሕዎም። ንህዝቡ ኢያሱ ስዒቡ ኣብ ልዕሊ ጸላእቶም ዓወት ክበጽሕ ከሎ ተቓሊሱ እዩ። ማርያም ህዝባ ከመይ ገይሮም ካብቲ ናተይ ዝብሎም ኣምላኽ ከም ዝረሓቑ ንጣዖታት ዕንፀይትን እምንን ከም ዘምልኹ ትፈልጥ ነበረ። እግዚኣብሔር ንህዝቡ ካብ ጭኮና ክድሕኑ ዝለኣኾም ሓራ ዘድሓኑ ሰባት ሓራ ንምድሓን ክጭድሩ ከለዉ ዛንታ ሰሚዓ ነይራ። ብዛዕባ እቲ ነቲ ፍልስጤማዊ ግዙፍ ዝሰዓረ ካብ ቤተልሔም ዝመፅእ ጓሳ ዳዊት እውን ሰሚዓ ነይራ እያ። ብኣምላኽ ዝተመርፀ ዳዊት ኣብ ልዕሊ ሓያል ህዝቢ ዓብዪ ንጉስ ኮነ። ኣምላኽ ንዳዊት ዝፋኑ ንዘለኣለም ከም ዝጸንሕ ቃል ኣተወሉ። ሕጂ ግና መብፅዓታት ኣምላኽ ስብርባርን ርሑቕን ኮይኑ ተሰሚዑኒ። ክብሪ ኣምላኽ ኣብታ ኣብ ኢየሩሳሌም ዝነበረት ቤት መቕደስ ሰሎሞን ካብ ዝወርድ ብዙሕ ዘመናት ሓሊፉ ነበረ። ንመጠንቀቕታታት ነቢያት ኣምላኽ ብምንጻግ ድኻታት ነገስታት ንእስራኤል ናብ ክፍኣትን ኣምልኾ ጣዖትን መሪሖሞ ነበሩ። ፍርዲ መፀ። ባዕዳውያን ሰራዊት ንህዝቢ ኣምላኽ ተሰኪሞም ናብ ስደት ብምእታው ነቲ ቤት መቕደስ ኣቃጺሎም ሓሙኽሽቲ ገበርዎ። ተስፋ ህዝቢ ማርያም ኣብ ትንቢታት ብዛዕባ ሓደ ዝመጽእ መድሓኒ ዝዓረፈ እዩ ነይሩ። እዚ ድማ ካብ መስመሩ ወለዶ ዳዊት ዝመፀ ንጉስ ንህዝቢ ኣምላኽ ከድሕንን ኣብ ምድሪ ሰላም ከምፅእን እዩ። እቲ ናይ መወዳእታ ነቢ ንህዝቡ ቃል ኣምላኽ ካብ ዝዛረበሉ ግና 400 ዓመት ሓሊፉ ነበረ። ከድሕኖም ዝመፅእ ንጉስ ኣይነበረን። ማርያም ንኣምላኽ ህዝባ እትኽብር እኳ እንተነበረት ኣእምሮኣ ግን ኣብ ዕድሚኣ ንዘለዋ ደቂ ኣንስትዮ ዘርኢ ስክፍታታት እውን ተጸሚዱ ነበረ። ምስ ሓደ ዮሴፍ ዝበሃል ካብ ነገደ ይሁዳ ዝመፅእ ትሑት ኢደ ጥበባዊ ሰብኣይ ተሓፅያ ነበረት። ሓዳራ ምቕራቡ ህይወታ ኣብ ሓፂር ግዜ ክቕየር እዩ ማለት እዩ። ማርያም ግና ኣምላኽ እንታይ ከም ዘዳለወላ ፈጺማ ኣይሓሰበትን። ሓደ መዓልቲ ገብርኤል መልኣኽ ንማርያም ተራእያ። በቲ ትርኢት ፈርሒ ሒዝዋ። ገብርኤል ግን ብሉዙብ ቃላት ተዛረበ። ኣብ ቅድሚ ኣምላኽ ሞገስ ረኺብኪ እሞ ኣይትፍርሂ በለ። እቲ መልኣኽ ማርያም ድንግል እኳ እንተኾነት ብመንፈስ ቅዱስ ቆልዓ ከም እትጠንስ ገለጸ። እዚ ቆልዓ እዚ ኢየሱስ ተባሂሉ ዝፋን ንጉስ ዳዊት ክወሃቦ እዩ። መወዳእታ ዘይብሉ መንግስቲ ከምስርት እዩ። ቅዱስ ወዲ ኣምላኽ ተባህለ። ነዊሕ ገይ ጸንሐ እቲ መብፅዓ ተፈጸመ።
ሓደ ቆልዓ ወዲ ኣምላኽ ኣብ ማህፀን ማርያም ዓበየ እቲ ዘሰንብት ክውንነት ናይ ዝጽቡቕ ህያብ ምስ ሰፈረ ማርያም ነቲ ኣብ ማህፀና ዝነበረ ህፃን ኣምላኽ ንህዝቡ ዝኣተዎ መብፅዖታት ከም ዝዘከረ መርትዖ ምዃኑ ተገንዚባ ድምፃ ብምውዳስ ኣልዓለት። እቲ ኣብ ማህፀን ማርያም ዝነበረ ህፃን ኣብ ውሽጢ ፍጥረቱ ዝነብር ባዕሉ እግዚኣብሔር እዩ ነይሩ። ሓደ መዓልቲ እንሆ ክሳብ መወዳእታ ዘመን ወትሩ መሳኻየ ይብል ነበረ። ብምክታልኩም እናመስገና እዚ ዛንታ እዚ እንተደኣ መሲጥኩም ነዛ ቪድዮ ላይክ ጌርኩም ዛንታታት እዚ ቻነል ሳብስክራይብ ብምግባር ንተስፋን ድሕነትን ኣምልኽ ዘድልዮም ሰባት ሼር ምግባር ኣይትረስዑ። ደገፍኩም ንዝምህሩን ብተስፋን ዝፍውሱ ዛንታታትን ክንዝርግሕ ይሕግዘና እዩ። ሃናፂ ሓሳብኩም ኣብ ታሕቲ እንብሩ። ኣብ ዝቕፅል ዛንታ ዳግማይ ክሳብ ንራኸብ ሰላም።